ኣነ ንዓኻ ክልተ ሕቶታት ኣለዋኒ። ቁጽሪ 1፣ ኣብ ህይወትካ እንታይ ክህልወካ ኣለዎ? ቁጽሪ 2 ድማ፣ ናብኡ ንምብጻሕ እንታይ እዩ ዘድሊ? ነዘን ክልተ ሕቶታት ኣብ ህይወትካ ክትዓየን እንተ ደሊኻ፣ ነዘን ክልተ ሕቶታት ክትምልስ እንተ ኽኢልካ፣ ነዚ ንምግባር ድልው እንተ ኾይንካ፣ ኣብ ውሽጢ ሓጺር ግዜ ባህግታትካ ክትረኽቦም ትኽእል ኢኻ። ሕጂ ኣብ ህይወትካ እንታይ ክህልወካ ኣለዎ? እንታይ እዩ ጎዲልካ? ስለምንታይ እዩ ጎዲልካ? ሓበሬታ ክህበካ እየ። ንሰን ድማ ብዩ ዝጅምራ ሰለስተ ፊደላት ቃላት እየን። ትምኒትካ ንምርካብ ዝከኣለካ ዘበለ ክትገብር ፍቓደኛ እንተኾይንካ፣ ኩሉ እቲ ኣብ ህይወትካ ክህልወካ ዘለዎ ነገራት ናትካ ክኸውን ይኽእል እዩ። ሓንሳእ ኣብ ጽሞና ኣብ ህይወትካ ብሓቂ ትደልዮ ነገር እንታይ ምዃኑ ሕሰብ። ድሕሪኡ ናብኡ ንምብጻሕ እንታይ ከም ዘድልየካ ንርእስኻ ሕተታ። ነዚ ንምግባር ግዜኻን ጻዕርኻን ወፊኻ ከተውጽእ ፍቓደኛ ዲኻ? ናብኡ ንምብጻሕ መስዋእቲ ክትገብርከ ፍቓደኛ ዲኻ? ነቲ ብህይወትካ ትደልዮ ነገራት ንምፍጣር መን ክትከውን ኣለካ? ኣብ መንጎኻ፣ ኣብ መንጎ ህይወትካን ዘሎ ፍልልይ ንስኻ ጥራይ ኢኻ። ተግሳጽካ እዩ፣ ናይ ስራሕ ስነ ምግባር እዩ፣ ትምኒትካ እዩ፣ 100% ንስኻ ኢኻ። ካልእ ሰብ ካብ ዝተፈልየ ክነግረካ ኣይተፍቅድ። ካልእ ዝያዳ ኣገዳስነት ዘለዎ ሓይሊ ከም ዘሎ ዝኾነ ይኹን ሰብ ከእምነካ ኣይተፍቅድ። ንስኻ ኣብ ነዊሕን ከቢድን እዋን ቀንዲ መቋጻጸሪ ሓይልኻ ኢኻ። ንመጻኢኻ ትቋጻጸሮ ኣለኻ፣ ዝደለኻዮ ህይወት ምፍጣር ከኣ ኣባኻ እዩ ዝውሰን። ብዘይካኻ ካልእ ክውስነልካ ዝኽእል የልቦን። ፍርሂ ወይ ምጥርጣር ክዓግተካ ኣይተፍቅድ። ኣረኣእያ ካልኦት ሰባት ናብቲ ትደልዮ ካብ ምኻድ ክዓግተካ ኣይተፍቅድ። ዋላ ሓንቲ ህርፋን ስልጣን ዕብየት ከይሃለወካ ነዚ ትሕዝቶ ዘይትስማዕ። እዚ ዘለኻዮ ደረት እቲ ባዕልኻ ዘውጻእካዮ ጥራይ እዩ። ካብዚ ንላዕሊ ክትገብር ከም ዘይትኽእል ትኣምን እንተኾይንካ፣ ፈጺምካ እውን ኣይትፈትን ኢኻ። ክኢላ ከም ዝኾንካ ትኣምን እንተኾይንካ፣ ከምኡ ክትገብር ዘለካ ኮይኑ ድማ ይስምዓካ። ክትገብር ድማ ኢኻ። መገዲ እውን ክትረክብ ኢኻ። እምነትን ድልየትን እንተሃልይካ፣ ኩሉ ነገር ኣብ ቦታኡ ክወድቀካ እዩ። ብዙሓት ኣጋጣሚታት ክቕልቀሉን ከጋጥሙን እዮም። ንስኻ ግን ነዞም ኣጋጣሚታት እዚኦም ክትጥቀመሎም ጥራሕ እዩ ዘለካ። ጸልማት መዓልቲ ክህሉ እዩ። ህቦብላ ንፋስ ክኸውን እዩ። ጽንኩራት እዋናት ካብ ምምጻእ ፈጺሞም ኣይክቋረጹን እዮም። ብድሆታት ብቐጻሊ ክመጽእ እዩ። እዚ ግን ኣካል ምንባር እዩ። ነዚ ክትቋጻጸሮ ኣይትኽእልን ኢኻ። ኣብቲ ክትቋጻጸሮ ትኽእል ነገራት ኣተኩር። እንታይ ኢኻ ክትቋጻጸሮ ትኽእል? ነቲ ዘጋጠመካ ብድሆታት ዘሎካ ምላሽ ክትቋጻጸሮ ትኽእል ኢኻ። ነዚ ብድሆታት እዚ ከም ኣመጻጽኦ በድሃዮ። ንጻዕርኻ ክትቋጻጸሮ ትኽእል ኢኻ። ብሓቂ ዶ ኣብ ነፍሲ ወከፍ መዓልቲ 100% ኢኻ ትህብ ዘለኻ? ንኣረኣእያኻ ክትቋጻጸሮ ትኽእል ኢኻ። መዓልታዊ ብሉጽ ርእስኻ ዲኻ ትርኢ ዘለኻ? ነፍሲ ወከፍ መዓልቲ ብኸመይ ኢኻ ትሪኣ ዘለኻ? ከምቲ እትደልዮ ህይወት ይግብኣካ ድዩ? ነቶም ትሓልየሎም ሰባት ብኸመይ ከም ትሕዞም ክትቋጻጸሮም ትኽእል ኢኻ። ካባኻ ዝሓሸ ነገር ይግብኦም ድዩ? ኣብ ነፍሲ ወከፍ መዓልቲ ብኸመይ ከም ትመጽእ ክትቋጻጸሮ ትኽእል ኢኻ። እዚ ምርጫ እዩ። ምርጫታት ካብ ድሌት እዩ ዝጅምር። ስለዚ ውሳነ ግበር። ኣብ ነፍሲ ወከፍ መዓልቲ ንኽትዓቢ ድሉው ኩን። ንኽትመሃር፣ ገዛእ ርእስኻ ንኽተመሓይሽ ድሉው ኩን። ጽቡቕ ህይወት ዝግብኦ ሰብ ምዃን ድሉው ኩን። ንዝደለኻዮ ህይወት ተቓለስ። ድሕር ኣይትበል። ፈጺምካ ኣይተቋርጽ። ፈጺምካ ኣይተቋርጽ። እምነት ይሃልኻ። ዝደለኻዮ ህይወት ናይ ምፍጣር ሓይሊ ኣለካ። ናብኡ ወጺእኻ ከም ዝፍጸም ግበር። መዓልቲ መዓልቲ ብኸመይ ኢኻ ትጓዓዝ ዘለኻ? ከምቲ ትደልዮ ህይወትከ ይግብኣካ ድዩ? ንነብስኻ ሕተታ። ነዛ ቪድዮ እንተፈቲኻያ ናብ ኩሎም መቕርብካ ሸር በሎም።